ብተግባር ይኹን ብቓል ብሓሳብ ይኹን ብኹሉ ሕዋሳትና ዝሓጣእናዮ ንስኻ ርህሩህን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ተዓረቐናን ሕደገልናን። ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ብሓደ ወድኻ ጎይታናን ኣምላኽና መድሓኒናን የሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋናን ይግባኣካ ሕጅን ንዘለኣለም ኣለምን ኣሜን። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓት ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእኻን ርህሩህን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ እቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ሕድገት እትዕድም ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታት ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስሙር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቀብ ብቅዱሳን መላእኽትኻ ሓልወና። ናብ ህይወት እምነት ክንመርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ እሞ ኣሜን። አምላክነ ዘዲበ ኪሩቤል ትነብር እምኀበ መላእክት ትትአኰት ወትሴባሕ። አንተ ውእቱ ዘገበርከነ ውስተ ጽርሐ ቅዱስ ማዕበልከ ንዝክር ቅድሳት ስብሐተከ ወንፍዲ ለከ ዘጽድቅ አኰቴተ። አንተ ተወከፍ ዘኵልነ ሰክዮተ ወበኵዔተ በተአምኖ። ዘልቢ ዘበሰማያት ምስጢርከ በጤና ሰናይ መዓዛ። ኩለነ ዘእንበለ ጻዕብ ወዘእንበለ ተመውኡ ወዘእንበለ ማዕቀፍ። አድኅና አእጋርነ እምዳኅፅ ወአዕይንተነ እምአንብዕ ወነፍስትነ እሞተ ኃጢአት ወደምረነ ምስለ እለ ድኅኑ ብከ በጸሎተ ኩሎሙ እለ እምዓለም አሥመሩከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን እትውደስን ናብ ቅዱስ ማሕደርካ ዝኾነ ኣዳራሽካ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ፣ ናይ ሰርኪ ምስጋና ኸኣ ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ከነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቃፍን ሓሉ። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ነብስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋና ጽንዓት እሙ ዘለካ ሎምን ኩሉ ሳዕን ዘለዓለም ዓለም ኣሜን። እግዚኣብሔር ኣምላኽና ነመስግነካ ኣለና። እወ፣ ብጸሎት እቶም ኩሎም ካብ ፍጥረት ዓለም ኣትሒዞም ዘስመሩኻ ናብ ድሕነትካ ክንኣቱ ደግፈና። ነእጋርና ካብ ዕንቅፋት፣ ንዓይንና ካብ ንብዓት፣ ንእምሮና ካብ ጭንቀትን ስቅያትን ኣድሕነና። እግዚኣብሔር ኣምላኽና ጸሎትና፣ ገዓርና፣ ብኽያትና ተቐበለልና። ዝሓመሙ ፈውስ፣ ዝደኸሙ በርትዕ፣ ፋሕ ኢሎም ዘለዉ ኣክቦም፣ ተኣሲሮም ዘለዉ ፍትሓዮም፣ ሓዚኖም ዘለዉ ጸናንዓዮም፣ ዝሞቱ መንግስትኻ ኣውርሶም ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቑር ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ። በእንተ ማሕፀና ዘጾረከ። በእንተ አእዳዊሃ ለገሰሳከ። በእንተ አብራኪሃ ለሐቀፋከ። በእንተ አጥባቲሃ ለሐፀናከ። በእንተ ከናፍሪሃ ለሳማከ። በእንተ ዘባና ዘሐዘለከ። በእንተ አእጋሪሃ ለአንሰሰዋ ምስሌከ። በእንተ ግዝረትከ። በእንተ ጥምቀትከ። በእንተ ጾምከ። በእንተ ሕማምከ። በእንተ ተዊዞትከ። በእንተ ጥፋትከ። በእንተ ዘሰለቡ ክዳንከ። በእንተ ቅስፈትከ። በእንተ ኵርዓትከ። በእንተ ቅንትከ። በእንተ ስቅለትከ። በእንተ ሞትከ። በእንተ ርግዘተ ጉብእከ። በእንተ ውሕዘተ ደምከ። በእንተ ግንዘትከ። በእንተ ዝኅርከ። በእንተ ብካያ ለእምከ። በእንተ ሐዘና ለእምከ። በእንተ ገዓራ ለእምከ። በእንተ ትንሣኤከ። በእንተ ዕርገትከ። በእንተ ሥጋከ ወደምከ። በእንተ ዳግም ምጽአትከ። በእንተ ዳግም ምጽአትከ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ፣ እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ፣ እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። አምላክነ ወመድኃኒነ። ኦ ክርስቶስ። ዘተከደንከ ቈጽለ በለስ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘተገዘርከ አመ ሰሙን ዕለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህከ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአንሶሰወከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘኀፀብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያቲ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአስተቄጸሉከ አክሊለ ሦክ በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአፀሩከ መስቀለ በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአስተዩከ ቢዓ ዘምስለ ሞት በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽእለተ በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጥዐምከ ሞተ በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአውሐዝከ ደመ ወማየ በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝኅር በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተንሣእከ በሣልስት ዕለት በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘዐረግከ ውስተ ሰማያት በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘፈኖከ መንፈሰከ በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘትኴንን ሕያዋነ ወሙታነ በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ክርስቶስ። ወካዕበ ናስተበቍዕ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕቤተ ተአምሪሃ ብዙኅ ለእመ ጸባኦት ንጉሥ። እለ ትነብሩ ተንሥኡ እለ ተረመሙ አውሥኡ ማርያም በቃለ ስብሐት ጸውዕክሙ። እንቢዩ ቅድመ ሥጋ በትዕግሥት ትግብእ ምሕረተ አብ ወመርግኡ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይት አንቲ ማርያም፣ ወቡሩክ ፍሬ ከርሥኪ መድኃኔ ኩሉ ዓለም መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ። መሐረነ መሐሪ ኃጢአተነ አስተስሪ። አድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ። ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። ተሣሃለነ። አብ ሣህለከ መሐሪ። እስመ መሐሪ አንተ። ብዙኅ ሣህልከ ለኵሎሙ እለ ይጼውዑከ። ጸውዑከ በጽድቅ። ሰማዒ ወትረ። መሐሪ ዘውስተ አድኅኖ። መሐሪ። ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ ያክል ለዘሰአሎ። ሃሌሉያ። ስብሐት ለትደሉ። ሃሌሉያ፣ ሃሌ፣ ሃሌሉያ። ሃሌሉያ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌ፣ ሃሌሉያ። መኑ ተስፋ እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። አብ አምላከ ምሕረት። አማኅፅን ነፍስየ። አብ ንጉሠ ስብሐት። አማኅፅን ነፍስየ። አማኅፅን ነፍስየ። ኩሉ ምግባረ እኩይ አድኅና ለነፍስየ። አበ አምላከ ምሕረት ኣማሕፅን ነፍስየ ኣበ ንጉሠ ስብሐት ኣማሕፅን ነፍስየ በእግዚእየ ወአምላኪየ ኣማሕፅን ነፍስየ እምኩሉ ምግባረ እኩይ ኣድኅና። ኣበ አምላከ ምሕረት ኣማሕፅን ነፍስየ ኣበ ንጉሠ ስብሐት ኣማሕፅን ነፍስየ በእግዚእየ ወአምላኪየ ኣማሕፅን ነፍስየ እምኩሉ ምግባረ እኩይ ኣድኅና ለነፍስየ። ንስኣል ንስኣል ናስተምህሮ ለአምላክነ ጻድቅ እስመ ጽድቅ ቃሉ ዘይክል ኩሎ አልቦ ዘይሳኖ አምላከ ነዳያን ረዳኤ ምንዱባን ንሕና ቤከ ተማሕፀነ ዘይክል ኩሎ አልቦ ዘይሳኖ አምላከ ነዳያን ናዛዚ ሕዙናን ንሕና ቤከ ተማሕፀነ ዘይክል ኩሎ አልቦ ዘይሳኖ አምላከ ነዳያን ወተስፋ ቅቡጻን ንሕና ቤከ ተማሕፀነ በከመ እምንግሥከ ሰርክ ዕቀበነ እግዚኦ እምሰርክ ወእስከ በከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ ወእስከ ነግህ። ተሳሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ገመድዎ ዘረዉ ሥጋሁ ከመ ሐመድ ወሰድዎ በሰብዓ ነገሥት ረገጸ ምድረ። አንሥአ እሙታን ኣባ ጊዮርጊስ በሰላም ኀደረ ወመንግሥተ ወክብረ ወረሰ። ሀበነ እግዚኦ ሣህለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም። ባርከነ ኣባ እንሳኤ በረከትከ በእንተ ሰላማ ለቅድስት ቤተ ክርስቲያን። ኣባ ባርከነ እንሳ በረከትከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ ሠናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከለክሙ። ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከለክሙ። ንዑ ንስግድ ወንግነይ ላቲ ንዑ ንትፌሣሕ ወንትሐሠይ ባቲ እስመ እመ አምላክ ይእቲ ድንግል እናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ ሞገሰ መስቀሉ ወሀብተ ረድኤቱ ወፍቅራ ለእግዝእትነ ማርያም ወትረ ይርሐቅ እምኔነ ወእምነ ኩልክሙ። እግዚኦ። መሐረነ ክርስቶስ። እግዚኦ። መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል መሐረነ መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድ ያውፅእነ ማርያም ሰአሊ ለነ ማርያም ለሰዓቶ ተግባረ እደዊሁ ለወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም እምከ ስረይ ለነ። እግዚኦ አውርድ ምሕረተከ በላዕሌነ፣ እግዚኦ አቁርር መዓተከ እምኔነ፣ እግዚኦ ዕቀቦሙ ለኩሎሙ ሕዝበ ክርስቲያን፣ እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን፣ እግዚኦ ዕቀባ ለሀገሪትነ ኤርትራ፣ እግዚኦ ዕቀባ ለዛቲ ሀገር፣ እግዚኦ ዕቀባ ለመካንነ ደብረ ሰላም መድኃኔዓለም። ጸሎትና ምህለላና ገዓርና እግዚኣብሔር ኣምላኽና ይቀበለልና። መዓቱ ናብ ምሕረት፣ ቁጥዑ ናብ ትዕግስቲ ይመልሰልና። እግዚኣብሔር ኣምላኽና ናባኻ ንዕቆብ፣ ናባኻ ንውከል ኣለና እሞ ንስኻ ጥራይ በይንኻ ረዳኢ ምዃንካ ንፈልጥ። እግዚኣብሔር ኣምላኽና ረድኤትካ ከተፍሰልና ንልምነካ ኣለና። ቅዱስ እግዚኣብሔር ኣምላኽና ንዝሓመሙ ህዝብኻ ስለቲ ቅዱስ ስምካ ኢልካ ምሕረትካ ኣውርደሎም። ንዝሓመሙ ህዝብኻ ስለቲ ቅዱስ ስምካ ኢልካ ምሕረትካ ኣውርደሎም፣ ፈውሶም። ንዝተኣስሩ ፍትሓዮም፣ ፋሕ ኢሎም ዘለዉ ኣክቦም። ልቢ ዝጨከኑ ኣርሃር እግዚኣብሔር ኣምላኽና ከምቲ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከምቲ ሓደግናሎም በደልና፣ ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብሥጋኺ ድንግል ኢኺ፣ ኣደ እግዚኣብሔር ጐይታ ሰላም ሰላም ለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርሥኺ እውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። እግዝእትነ ጸሎትኪ ሓጢኣትና ንኽሓድገልና ንፍቁር ኢየሱስ ክርስቶስ ምእንታና ለምንልና። ኣሜን። ኦ ሥሉስ ቅዱስ መሐረነ፣ ኦ ሥሉስ ቅዱስ መሐርከነ፣ ኦ ሥሉስ ቅዱስ ተሣሃለነ። ጸጋ ዝተመልእኪ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ። ንፍቁር ወድኺ ጸልይልና ለምንልና ንሓጢኣትና ንኽሓድገልና። ንኣብን ንወልድን መንፈስ ቅዱስን ክብርን ምስጋናን ይግባእ ሎምን ኩሉ ሳዕ ንዘለዓለም ዓለም ኣሜን። እግዚኦ ሰላም ለኩልክሙ። ኦ ጐይታ ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ቤተ ወንጌል ቅዱስ። ለሰማያ ወንጌል ቅዱስ። ኦ ጐይታ፣ ካባኻ ንደልዮ፣ ኣብ ንጽልየሉ ንብለሉ ግዜ ክንዝክሮም ዘኩርና ንዝበሉና ዘክሩ። እግዚኣብሔር ኣምላኽና ንዝሓመሙ ብቕልጡፍ ኣሕውዮም፣ ንዝሞቱ መንግስትኻ ኣውርሶም። ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መድሕን ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና። ሎምን ኩሉ ሳዕ ንዘለዓለም ዓለም ኣሜን። ወተንሥኡ ነገሥተ ምድር ወመላእክትኒ ተጋብኡ ምስሌሆሙ ኅቡረ ላዕለ እግዚኣብሔር ወላዕለ መሲሑ። መዝሙር ዳዊት ምዕራፍ 2 ቁጽሪ 3ን 2ን። ነገሥታት ምድሪ ተንሥኡ፣ መሳፍንቲ ኸኣ ሓቢሮም ንመቓውሖም ንስበሮ፣ ንማእሰሪኦምን ካባና ንደርብዮ ኢሎም ኣብ እግዚኣብሔርን ኣብ መሲሑን መኸሩ ይብል። ወተንሥኡ ነገሥተ ምድር ወመላእክትኒ ተጋብኡ ምስሌሆሙ ላዕለ እግዚኣብሔር ወላዕለ መሲሑ። ወተንሥኡ ነገሥተ ምድር ወመላእክት ምስሌሆሙ ላዕለ እግዚአብሔር ወላዕለ መሲሑ። ወተንሥኡ ነገሥተ ምድር ወመላእክትኒ ተጋብኡ ምስሌሆሙ ላዕለ እግዚአብሔር ወላዕለ መሲሑ። ወተንሥኡ ነገሥተ ምድር ወመላእክት ተጋብኡ ምስሌሆሙ። ላዕለ እግዚአብሔር ወላዕለ መሲሑ። ወተንሥኡ ነገሥተ ምድር ወመላእክት ተጋብኡ ምስሌሆሙ ላዕለ እግዚአብሔር ወላዕለ መሲሑ። ልዑል እግዚኣብሔር ኣምላኽ ንኹልና ብኩሉ መንፈሳዊ በረኸት ይባርኸና። ኣብ ቅድስት ቤተ ክርስቲያን በዚ ከምዚ ኢልና ምግባእና፣ ከምቲ በብግዚኡ በብሰዓቱ ምብርሃን ምንቅጥቃጥን ዘገልግልዎ በብሰዓቱ በብግዚኡ ዘመስግንዎ መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕ ንዘለዓለመ ዓለም ኣሜን። እግዚኣብሔር ኣምላኽናን መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሃዋርያትካ ክሳዕ ወሰን ዓለም ሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውዮን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ። ሕጂ ኸኣ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና፣ ናይ ልብና ናይ ሕልናናን ዓይኒ ኣብርሃልና፣ ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ጸሎት ቅዱሳን ብቑዓት ግበረና። ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ በሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን። ወንጌል። ሃሌሉያ። ቁሙ ወአጽምዑ ወንጌል ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ወንጌል ቅዱስ ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ። ክርስቶስ እግዚእ ወአምላክነ ኩሉ ግዜ። ኩሉ ግዜ ይምሓረና፣ ኩሉ ግዜ ይቕረ በል ኣምላኽ ይቕረ ይበልና። ብሕጉ ወንጌል የቑመና፣ ንጸድቀሉ ኣእምሮ ይዓድለና። ወንጌሉ ቃሉ ሰሚዕና ንምግባር የብቅዓና። ሕማምና ፈውስ፣ ድኻምና መርትዕ፣ ጎደለና መልእ፣ ካብ ፍቓድካ ወጺና ብፍቓድና ዝኸድናዮ ኩሉ እግዚኣብሔር ኣምላኽና ይቕረ በሃሊ ኢኻ እሞ ይቕረ በለልና። መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ ምለሰልና ንበል። ኣቡነ ዘበሰማያት ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግና፣ በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም ንዓኻ እዩ። ኣሜን። ኦ እግዝእትየ ማርያም፣ ቅዱስ ገብርኤል መልኣክ ሰላምታ ሰላም ለኪ። ወንጌል መንግስተ ሰማያት መንግስቱን ጽድቁን ተበስር ዘወፈየና ወፍየካ ኣለኹ። ኣውሎጂዮስ ቲልዮስ የሱስ ክርስቶስ ወዲ ህያው እግዚኣብሔር ናይ ጎይታናን መድሓኒናን የሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባርኽ ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕን ዘለዓለም ዓለም ኣሜን። ወንጌል ሉቃስ ምዕራፍ 23 ካብ ፍቕዲ 1 ክሳብ 12። እቶም እተኣከቡ ኩላቶም ተንሲኦም ናብ ጲላጦስ ወሰድዎ። ንሳቶም ከኣ፣ "እዚ ንህዝብና ከስሕቶም ንቄሳር ግብሪ ከይግብሩ ኸኣ ክኽልክሎም ርእሱ ክርስቶስ ንጉስ እየ ኢሉ እውን ክዛረብ ከሎ ረኸብናዮ" ኢሎም ክኸስዎ ጀመሩ። ጲላጦስ ከኣ፣ "ንስኻ ዶ ንጉስ ኣይሁድ ኢኻ?" ኢሉ ሓተቶ። ንሱ ድማ፣ "ንስኻ እኳ ትብል ኣለኻ" ኢሉ መለሰሉ። ጲላጦስ ድማ ንሊቃውንቲ ካህናትን ነቶም ሰብን፣ "ኣብዚ ሰብኣይ እዚ ሓንቲ በደል እኳ ኣይረኸብኩን" በሎም። ንሳቶም ግና፣ "ካብ ገሊላ ሒዙ ክሳዕ ኣብዚ ኣብ ብዘላ ይሁዳ እናመሃረ ንህዝቢ ከባዕድ ከሎ የባዕድ ኣሎ" ኢሎም ወዓዩ። ጲላጦስ ከኣ ገሊላ ካብ ኩሉ ምስ ሰምዐ፣ ክብሉ ምስ ሰምዐ፣ ገሊላዊ እንተኾይኑ ሓተተ። ካብ ግዝኣት ሄሮድስ ምዃኑ ምስ ፈለጠ ድማ ናብ ሄሮድስ ሰደዶ። ንሱ እውን በታ ቅነ እቲኣ ኣብ ኢየሩሳሌም ነበረ። ሄሮድስ ንኢየሱስ ምስ ረኣዮ ብዛዕባኡ ብዙሕ ነገር ስለ ዝሰምዐ ካብ ነዊሕ ግዜ ሒዙ ክርእዮ ይደሊ ነበረ። ንሱ ዝገብሮ ተኣምራት እውን ክርኢ ይጽበ ነበረ እሞ ኣዝዩ ተሓጎሰ። ብናይ ብዙሕ ነገር ከኣ ሓተቶ፣ ንሱ ግና ሓንቲ እኳ ኣይመለሰሉን። ሊቃውንቲ ካህናትን ጸሓፍትን ከኣ ደው ኢሎም ኣበርቲዖም ይኸስዎ ነበሩ። ሄሮድስ ድማ ምስ ገላውኡ ኮይኑ ኣቃለሎን ኣላገጸሉን። ብርቕርቕ ዝብል ክዳን ከዲኑ ኸኣ ናብ ጲላጦስ መሊሱ ሰደዶ። ቀደም ጲላጦስን ሄሮድስን ጽልኢ ነይሮም፣ በታ መዓልቲ እቲኣ ተፋቐሩ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ንኣምን ቃል ቅዱስ ወንጌል። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ምዉታት ድሕሪ ምትንስኡ ናብ ሰማያት ቅድሚ ምዕራጉ ንሃዋርያት ዝነገሮም ካብ መጽሓፈ ኪዳን እዚ እዩ። በረኸቱን ምሕረቱን ምስ ኩልና ህዝበ ክርስቲያን፣ ምስ ኩሎም ዝሓመሙን ምስቶም ኩሎም እሱራትን ምስቶም ኩሎም ዝዓረፉ ነፍሰ ክርስቲያንን ይኹን ንዘለኣለምን ኩሉ ሳዕ ንዘለኣለም ዓለም። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ካብ ቅድስት ድንግል ማርያም ዝተወልደ ኦ ጎይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕንጨይቲ መስቀል ተሰቕለ ኦ ጎይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምዉታት ተፈልዩ ምስጋና ኣብ ሰማያት ዓረገ፣ ብየማን ኣቦኡ ተቐመጠ። ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ፣ መንግስቱ መወዳእታ የብሉን። ኦ ጎይታ ይቕረ በለልና። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን ሎምን ኩሉ ሳዕ ንዘለኣለም ዓለም ኣሜን፣ ኣሜን። ይኹን ይኹነልና። ቅዱስ ስሉስ እግዚኣብሔር ወተሣሃለነ እግዚኦ ጸጋሁ እግዚአብሔር የሀሉ ምስለ መንፈስከ። አኩትዎ ለአምላክነ። ይደሉ። መድሓን ነብስና ንዝኾንካ ንዘይትልወጥ ንዓኻ ንኣብ መሰረት ጥበብናን ዓቃብ ኣልባብናን ዓይኒ ልብናን ዘብራህኻልና፣ ጸልማት ሕሊናውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ። ብትእዛዝካ ድማ ስሕተት ጠፍአ፣ ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣለና። ንሴብሐከ እግዚኦ። ኦ ጎይታ፣ ንውድሰካ ኣለና። ሊቃነ መላእክቲ ብዘየቋርጥ ምስጋና ማሕሌት ኩሉ ሰዓት ዘመስግኑኻ ኢኻ። ኦ ጎይታ፣ እዛ ኣጋእዝቲ ብኣኮቴትን ብማሕሌትን ኩሉ ሰዓት ዘመስግኑኻ። ናይ ክብሪ ምስጋና ይቕድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፅኣና ወድኻን ፍቁርኻን ጎይታና ኢየሱስ ክርስቶስ። ስለዚ ኦ ጎይታ፣ ንሕና ባሮትካ ንውድሰካ ኣለና። ንዌድሰከ እግዚኦ። ወሃቢ ህይወት ጎይታ፣ ንዓኻ ካብ መዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነብሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎም ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓንን ጥሙያ ዝሓሊ፣ ንግፉዓት ዝብቀለሎም ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጎይታ፣ ከየዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቁር ወድኻን ጎይታና ኢየሱስ ክርስቶስ ምስኡ ምስጋናን ጽንዓትን ዘለካ ንዘለኣለምን ትበቱ ለከ ስብሐተ ወለዓለመ ዓለም። ስብሐት ለአብ ለዘአንቅሐነ እምክቡድ ንዋም። ስብሐት ለወልድ ለዘፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ ማርያም። በሳጅን ቃሉ በሥሉስ አካሉ በአማኑኤል ስሙ ብማርያም ወላዲቱ መሓሪ አምላክ ይምሓረና ይቅረ በሃሊ አምላክ ይቅረ ይበለልና። እግዚአብሔር አምላክና ጸሎትና ምህለላና ብኽያትና ስምዓልና። ሕማምና ፈውስ፣ ድኻምና በርትዕ፣ ጎደለና መልእ። ካብ ፍቓድካ ወፂና ፍቓድና ዝኸድናዮ ኩሉ ይቕረ በሃሊ ኢኻ፣ ይቕረታ ሃበና እግዚኣብሔር ኣምላኽና። ብዘይካኻ ካልእ ንፈልጦ የብልናን እሞ ጥሪትካ ግበረና እግዚኣብሔር ኣምላኽና። ኣብ ደንቤኻ ክንዕቆብ፣ ኣብ ልሙዕ ዕሸኻ ናብ ጽሩይ ማይ እግዚኣብሔር ኣምላኽና ክንመላለስ፣ ድምፅኻ ሰሚዕና ንዓኻ ክንስዕብ እዛን ናይ መንፈስ ክፈተልና፣ ኣዒንቲ ናይ ኣእምሮ ሃበና እግዚኣብሔር ኣምላኽና። ምስትውዓልካ ዓድለና። ኦ ጎይታ፣ እዚ ብዘይካኻ ካልእ ክፍውሶ ዝኽእል ዘየሎ ሕማም ናይዛ ዓለምና ድማ እግዚኣብሔር ኣምላኽና ኢድካ ኢድ ምሕረት ክትዝርግሕ ንልምነካ ኣለና። ነቶም ኩሎም ዝሓመሙ ፈውሰ ምሕረትካ ኣውርደሎም። ነቶም ዝሞቱ ነብሳት ድማ ነብሶም ዕርፍ፣ ንዝሓዘኑ መጸናንዒ መንፈስካ ስደደልና። ንሃገርና ንህዝብና ሰላምካ ረድኤትካን ኣውርደልና። ኦ ጎይታ፣ ኣብ ወሰና ወሰን ሃገርና ሰላምካ ክዓወልና እግዚኣብሔር ኣምላኽና ፈውሰ ምሕረትካ ኣውርደልና። ብዘይካኻ ካልእ የብልናን እሞ ናባኻ ነማዕቁቦም ኩለንተናና። ዓለም ብማይ ስጋዊ ርስሓትና ክንሓጽብ፣ ስጋዊ ሕማም ክንፍውስ ትደልየና ኣላ። ንስኻ ግን መንፈስካ ልኢኽካ እግዚኣብሔር ኣምላኽና መንፈሳዊ ሕማምና፣ መንፈሳዊ ርስሓትና ኣጽርየልና እግዚኣብሔር ኣምላኽና። ኦ ጎይታ፣ ኩሉ ብኩሉ ንጉስነትካ ኣይተቋርጽ። ስለዚ እናመስገና ካብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ናብ ሰማይ ሕደገና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ፣ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ብጽዕቲ ሓጢኣትና ሓገና ንፈረዶ ክርስቶስ ምእንታና ኣብ ዘመንና ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቡራን ህዝበ እግዚኣብሔር፣ ኣብዚ ዘለኹሞ እግዚኣብሔር ኣምላኽ ናብዛ ሰዓት እዚኣ፣ ናብዛ መደብ እዚኣ ክንበጽሕ ቅዱስ ፍቓዱ ኮይኑልና እሞ ስለዚ ነመስግኖ ኣለና። ሕጂ ድማ እግዚኣብሔር ኣምላኽ በቲ ንሱ ዝመደቦን ኣገባብን ሰዓትን ቃሉ ክንሰምዕ፣ ስሙ ክንጽውዕ፣ ንዕኡ ናብኡ ክንጠርዕ፣ ናብኡ ክንምህለል ኣኽኢልና እሞ ስለዚ ነመስግኖ። ጸሎትና ይቀበለልና እግዚኣብሔር ኣምላኽና። ናብቲ ናይ እዚ ሰዓት እዚ ቃል ከሕልፈኩም፣ እታ ግዜ ከይንወስደልኩም ምእንቲ፣ መምህር ሰመረኣብ ቃል ኣምላኽ ንእሽተይ ከስምዓና እሞ፣ ንዓና ንንሰምዕ እዛን ናይ መንፈስ ይኽፈተልና፣ ንዕኡ ንዝዛረብ ድማ ልሳኑ ይቕባእ እሞ፣ መንገድና ዘቕንዕ፣ ህይወትና ዝቕይር እግዚኣብሔር ኣምላኽና ብኡ ገይሩ ኣባና ዝዝራእ ቃል ኣብ ክንዲ ሓደ 60፣ 30፣ 60፣ 100 ሰናይ ፍረ ክፈሪ ኣምላኽ ንዕኡ ይደግፎ፣ ጸግኡ ንኹልና የብዝሓልና። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኩልኹም ህዝበ እግዚኣብሔር፣ ነዚ ቅዱስ ኣገልግሎት ጸሎተ ሰርክ ናይ ቤተ ክርስቲያን ትከታተሉ ዘለኹም ከመይ ውዒልኩም? ደሓን ዶ ውዒልኩም? ርሕሩሕ ፈጣሪና ክሳብ እዚ ሰዓት እዚ ብደሓን ሰላም ዓቂቡ ኣብዚ ኣገልግሎት እዚ ኣብ ቅድሚኡ ደው ክንብል ንዝፈቐደልና ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ሕማም ዘለዉ ፈውሰ ምሕረት፣ ፈዋሲ ድውያን ኣምላኽና ፈውሰ ምሕረት ይኣውጀሎም። ንኹሎም ኣብ ጸበባን ኣብ ሽግርን ኣብ ስቓይን ንዘለዉ ራህዋን ሰላምን ዕረፍትን ይሃቦም። ብሞት ስጋ ንዝተፈልዩና ገነት መንግስተ ሰማያት ዘለኣለማዊ ህይወት የዋርሶም። ንኹሎም ኣብ ሓዘን ዘለዉ ኸኣ ደበሳ ቅዱሳን ይደብሶም። ንዓና ኸኣ ኩሉ ተረፈ ህይወትና ከም ፍቓዱ ክንመላለስ እግዚኣብሔር ዘስተውዕል ኣእምሮ ይሃበና። ኣብዚ ቅዱስ ኣገልግሎት ጸሎተ ሰርክ ቅድስት ቤተ ክርስቲያን ሰሪዓቶ ኣቦና ዘንበብዎ ቅዱስ ወንጌል ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 23 ካብ 1 ክሳብ 12 እዩ። ኣብ ቁጽሪ 12 ቅድም ጲላጦስን ሄሮድስን ጽልኢ ነይሮምሲ በዛ መዓልቲ እዚኣ ተፋቐሩ። ቅድም ጽልኢ ነይሮም ጲላጦስን ሄሮድስን በዛ ሰዓት እዚኣ ተፋቐሩ። ንዓና ንመለበሚ፣ ንዓና መገድና ንኽንርኢ፣ ዝሓለፈ መገድና ርኢና ከነዕሪ፣ ንዝመጽእ እውን ክንጥንቀቕ ንዓና ንመለበሚና እዩ ተጻሒፉ። ቅድም መጻሊኦም እንታይ ከም ዝነበረ ኣይተገልጸን ኣሎ። መፋቐሪኦም ግን ንዓመጻ እዩ። መፋቐሪኦም ግን ፍትሒ ንኽደፍኑ እዩ። መፋቐሪኦም ግን ንጹህ ደም ንኸፍስሱ እዩ። ስለዚ ህዝበ እግዚኣብሔር ኣብ ዝሓለፈ ግዜና ካብ ሕማቕ ክርሕቁ ናብ ጽቡቕ ዝሓበሩ ብዙሓት ሰባት ርኢና ኢና። ናይ እግዚኣብሔር ሰባት በዓል ዮሴፍ ናይ ኣርማትያስ፣ በዓል ገማልኤል፣ በዓል ኒቆዲሞስ ንመንግስቲ ኣምላኽ ይጽበዩ ነበሩ እምበር ኣብቲ ክፍኣት ሕብረት ኣይነበሮምን፣ ስምረት ኣይነበሮምን ተባሂሉ ተነጊሩና ኣሎ እዩ። ስለዚ ጲላጦስ ምስ ሕጊ ሙሴ እንተዝሓብር፣ ጲላጦስ ምስ ሕጊ ሮማውያን እንተዝሓብር፣ ልዕሊ ኩሉ ግን ጲላጦስ በቲ ብመገዲ በዓልቲ ቤቱ ዝመጾ ምኽሪ እግዚኣብሔር እንተዝሓብር፣ ታሪኹ መጸበቐ፣ ህይወቱን ህይወት ስድሩን ከኣ መውሓሰ ነይሩ እዩ። ነዚ ግን ኣየስተውዓለሉን። ብዙሕ ኣብ ቅዱስ ታሪኽና ብዙሕ እግዚኣብሔር ዘይከብረሉ፣ ንመሬት ዕንወት ዘምጽእ ብዙሕ ሕብረታት ንመለበሚና ተጻሒፉ ኣሎ እዩ። ንሎሚ ከም ፍቓድ እግዚኣብሔር ትንክፍ ኣቢልናዮ ንሓልፍ። ኣብ ገገዛኹም ኮንኩም ከኣ ኣስፊሕኩም ከተንብብዎ ንምሕጸኖ። ኣብ መሳፍንቲ ምዕራፍ 9 ዘሎ ብምሉኡ እዩ። ጌዴዎን ምስ መተ፣ ደቂ ጌዴዎን ተፋቒሮም ሕድሪ ናይ ኣቦኦም፣ ጾር ናይ ኣቦኦም ክሽከሙ ዝግብኦም፣ ጌዴዎን ምስ መተ ሓደ ሽግር ተፈጢሩ እዩ። ኣቢሜሌክ ዝበሃል ብወሰን ዝተወልደ ወዲ ጌዴዎን ናብ ኣኮታቱ ልኢኹ፣ "ኣነ ዓጽምኹም እየ፣ ኣነ ቤተሰብኩም እየ፣ ኣነ ይሕሸኩም" ኢሉ ንኣኮታቱ ኣረድኦም እሞ ንሳቶም ከዓ ንኩሉ ሰብ ሰኪም ኣረድኡሉ እዩ። ኣበሜሌክ ንሓላፊ ነገር ክብል ንኣሕዋቱ ብዓመፃ ኣጥፊእዎም እዩ። ን70 ኣሕዋቱ ከንቱነት ዝኾኑ ሰባት በቲ ኮታቱ ዝሃብዎ ገንዘብ ዓዲጉ ብከንቱነት ሰባት ብብላሽ ዝኾኑ ሰባት የሕዋቱ ኣጥፊኡ። ሓደ ካብቶም ኣሕዋቱ ንእሽተይ ዝነበረ ውፃእ መዓት ዝኾነ ዮታም ዝበሃል ሓደ ዓቢ ነገር ተዛሪቡ። ስምዑ ሰብ ሰኬም፣ እዚ ኣብ መንጎ ኣበሜሌክን ኣብ መንጎኹምን ዘሎ ፍቕሪ ወይ ዝምድና ብሓቅን ብጽድቅን እንተኾይኑ፣ ንስኻትኩም ብኣበሜሌክ ተሓጎሱ፣ ኣበሜሌክ ከኣ ብኣኹም ይተሓጎስ። እዚ ካብ ሓቅን ካብ ጽድቅን ዝወፀ ፍቕርን ዝምድናን እንተኾይኑ ግን፣ ካባኹም ሓዊ ወፂኡ ንኣበሜሌክ ይብልዓዮ፣ ካብ ኣበሜሌክ ሓዊ ወፂኡ ኸዓ ንዓኹም ይብልዓኹም በሎም። እቲ ታሪኽ ተፈጺሙ 3 ዓመት ገዚኡ፣ ኣብ 3 ዓመቱ ብዘይጠቅም ሓንቲ ሰበይቲ ርእሱ እምኒ ሰዲዳ ቅርቅር ርእሱ ጨፍሊቓ ቀቲላቶ። ኣበሜሌክ ብኸምዚ ታሪኹ ሓሊፉ እዩ። እቲ ዝኾነ ታሪኽ ከዓ ተፈጺሙ እዩ። ሰብ ሰኬም ብዓመፃ ምስ ኣበሜሌክ ስለ ዝሓበሩ፣ ኣበሜሌክ እውን ብዓመፃ ምስ ሰብ ሰኬም ሓቢሩ ንኣሕዋቱ ስለ ዘጥፍአ፣ እቲ ፈዳይ ሕነ እግዚኣብሔር ከመይ ከም ዝወድኦ እቲ ታሪኽ ኣስፍሕ ኣቢልና ግዜ ጌርና ከነስተንትኖ ከነንብቦ ቤተ ክርስቲያን ሓደራ ትብል። እዚ ታሪኽ እዚ ታሪኽ እዩ፣ ንዓና ንመለበሚ እዩ። ስለዚ ሎሚ ኸ ንዓና እንታይ እዩ? ሐዋርያ ቅዱስ ጳውሎስ ኣብ ሰብ ቆሮንቶስ ኣብ ዝጸሓፎ ቀዳማይ መልእኽቱ ምዕራፍ 15 ቁጽሪ 33፣ ኣይትታለሉ፣ ሕማቕ ዕርክነት ንጽቡቕ ልማድ የባላሽዎ እዩ። ስለዚ ኣይትታለሉ ይብል። ኣብ ዝሓለፈ ግዜና እግዚኣብሔር ዘይከብረሉ ዝገበርናዮ ዝምድናታትን ርክባትን ፍቕሪ ዝበሃልን ብዙሕ ነገር ክህሉ ይኽእል እዩ። ነብስና ብቓል እግዚኣብሔር ጌርና ምልስ ኣቢልና ንርኣያ። ነቲ ዝተሓለፈ ንስሓ ንእተወሉ፣ ንዝመጽእ ኸዓ ርክብና ከም ፍቓድ እግዚኣብሔር፣ ርክብና ንኽብረት እግዚኣብሔር፣ ርክብና ንምድሓንና፣ ርክብና ንበረኸት ገዛና ክኾነልና። ምኽንያቱ ብዙሕ ነውርን ብዙሕ ዓመፅን ፍቕሪ እናተባህለ ዝምድና እናተባህለ ብዙሕ ነገር ዝፍጸም ዓይንና ይርኢ፣ እዝንና ኸዓ ይሰምዕ ኣሎ እዩ። ስለዚ ንገብሮ ሕብረትን ንገብሮ ፍቕርን ኣንጻር ሕጊ እግዚኣብሔር ከይከውን፣ ንኽንቱ ረብሓ ከይከውን፣ ታሪኽና ዘበላሹ ከይከውን፣ ንህዝቢ ኣምላኽ ዝጎድእ ከይከውን፣ ንስድራና ዝጎድእ ከይከውን፣ ልዕሊ ኩሉ፣ ልዕሊ ኩሉ ግን ደገ ሰማያት ዝዓጹ፣ ጽባሕ ኣብታ ኣብ ቅድሚኡ ጠጠው ንብለላ ኣይፈልጠኩምን እየ ገበርቲ ዓመፃ ከይንበሃል ምእንቲ፣ ሎሚ ዝምድናና ኩሉ ምስ ከባቢና፣ ምስ ስድራ ቤትና፣ ምስ መሳርሕትና፣ ምስ መገላግልትና፣ ምስ ኩሉ ክንሓብር ግቡእና እዩ። ብዓመፃ ግን ክኸውን የብሉን። ንኸንቱ ረብሓ ግን ክኸውን የብሉን። ኣንጻር ሕጊ እግዚኣብሔር ግን ክኸውን የብሉን። ሰብ ንምጉዳእ ግን ክኸውን የብሉን። ስለዚ ጽቡቕ ልማድ፣ ሕማቕ ልማድ ንጽቡቕ ልማድ የባላሽዎ እዩ እሞ ከይትታለሉ ይብለና ኣሎ እሞ፣ ኩሉ ርክብናን ዝምድናናን ንኽብሪ ኣምላኽን ንድሕነትናን ንበረኸት ህዝቢ እግዚኣብሔርን ንበረኸት ገዛናን ስድራናን ክኸውን እግዚኣብሔር ቅዱስ ፈቓድ ይኹነልና። ጽን ኢልኩም ስለ ዝሰማዕኹምኒ ብትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ሰላም ለይቲ ይግበረልና። ቃለ ህይወት የስምዓልና እግዚኣብሔር ኣምላኽና። እወ ሕብረትና ምስቲ ቅዱስ ኣምላኽና፣ ሕብረትና ምስቶም ቅዱሳን ናይ እግዚኣብሔር ሰባት ናብ ዕረፍቲ፣ ናብ ሰላም፣ ናብ ፍቕሪ፣ ናብ ስኒት፣ ናብ ዘለኣለማዊ ህይወት ዝመርሓናን ዘእትወናን ደኣ እምበር፣ እወ ምናልባት ኣብዚ ምድሪ ንግዚኡ ደስ ክብለና ይኽእል ይኸውን፣ ግና ዘይሓልፍ ስቓይ ንዘምጽእ፣ ነፍስን ስጋን ንዘጥፍእ ንሓዋሩ ሕማቕ ሽርክነት ከይንገብር፣ ሕብረትና፣ መንፈሳዊ ሕብረትና እግዚኣብሔር ዝኸብረሉ፣ ንሕና ንድሕነሉ ክኾነልና ድማ እግዚኣብሔር ይደግፈና። ቃለ ህይወት የስምዓልና እግዚኣብሔር ኣምላኽና። ኣሜን። እወ ኣሕዋትናን ኣሓትናን ኣቦታትናን ኣዴታትናን ንምዕማፅ፣ ንምጥፋእ ዝግበር ሽርሒ፣ ዝግበር ተንኮል ዝግበር ሕብረት ኢድ ከይህልወና ሎሚ ነብስና ንፈትሻ። ቤተክርስትያንና ኣብ ምፍራስ፣ ቤተክርስትያንና ኣብ ምዕናው፣ ኣገልገልትን ኣመንትን ኣብ ምስዳድ ሕብረት ከይህልወና ሎሚ ንነብስና ንርኣያ፣ ንመርምራ። እግዚኣብሔር ኣምላኽ ይዛረበና ኣሎ። ኣበይ ዘሎ እቲ ጌጋና ባዕልና ፈትሽና ንርከቦ እሞ ንእለዮ። በደልኩ ኣበስኩ ኢልና ክንምለስ ይጽበየና ኣሎ እግዚኣብሔር ኣምላኽና። ክንጠፍእ ድሌቱ ስለ ዘይኮነ ኣብዚ ህይወት እዚ ከይንህሉ እሞ ሕብረትና ምስ ኣብን ወልድን መንፈስ ቅዱስን ምስቶም ቅዱሳን እግዚኣብሔርን እምበር ምስቶም ገበርቲ ዓመፃ ከይከውን፣ ንግዜያዊ ከንቱ ረብሓ ከይኸውን ነብስና ንፈትሽ። እግዚኣብሔር ኣምላኽና ነመስግነካ ኣለና። ኣሜን። ውሽጥና ክንርኢ ብርሃንካ ኣብርሃልና፣ ኣሜን። የዒንቲ ናይ መንፈስ ዓድለና። ኣሜን። ኣበሳና ባዕልና ክንሰምዖ ከነንብቦን የእዛን ናይ መንፈስ ዓድለና። ሕልናና እናመጎተና ኣንጻር ሕልናና እቲ ቁኑዕ ሕልና ንኸይድ ከይንህሉ መንገድና ከነቕንዕ ባዕልኻ ደግፈና። ወጎይታ ሕጂ ካብ ፀሓይ ዕራብ ናብ ፀሓይ በርቂ፣ ካብ ሞት ናብ ህይወት፣ ካብ ሕማም ናብ ጥዕና፣ ካብ ዘለኣለማዊ ጥፋት ናብ ዘለኣለማዊ ህይወት ክንሳገር መንገድና ካብ ኤማሁስ ናብ ኢየሩሳሌም ክኸውን ኣንፈትና ከነቕንዕ ንስኻ ምሳና ኹን። ብግዲ እታ ብሰማርያ ክትሓልፍ ግዲ ዝኾነካ ብነፍሲ ነፍሲ ወከፍና ክትሓልፍ ግዲ ይኹንካ። እግዚኣብሔር ኣምላኽና ምሳና ኹን እሞ ንዕሽነትና ንጥፋትና ገስጾ። ኣቱም ዓያሹ መጻሕፍትን ሙሴን ነቢያትን ንዝነገርዎ ንምስትውዓል ልቦም ዝደንጎየ በለና እሞ ጎይታ ሕጸበና፣ ልብና ክፈርስ እቲ ሕማቕ ናይ ምጥርጣርን ናይ ሕማቕ ሽርሕን ሕማቕ ተንኮላዊ ሕብረትን ኣብ ውሽጥና ዘሎ ኩሉ ክፈርስ ንገረና እግዚኣብሔር ኣምላኽና፣ ተዛረበና እግዚኣብሔር ኣምላኽና፣ ተንትነልና እግዚኣብሔር ኣምላኽና። ኦ ጎይታ ነቶም ኩሎም ዝሓመሙ ፈውሰ ምሕረትካ ኣውርደሎም፣ ባሒሎም ዘለዉ ኣክቦም፣ ተጨኒቖም ዘለዉ ርወሎም፣ ዝሞቱ መንግስትኻ ውርሶም፣ ዝተኣስሩ ብስጋን ብነብስን መቃውሒ ሰንሰለቶም በቲኽካ ሓራ ኣውፅኣዮም። ኦ ጎይታ ንሃገርና ንህዝብና ሰላምካ ክዓወላ፣ ፈውሰ ምሕረትካ ኣውርደላ። እግዚኣብሔር ኣምላኽና ንስኻ ኢኻ ዕቑባና፣ ፀግዕና፣ እምባና እሞ ካልእ ቁልዒ ንብሎ የብልናን። እግዚኣብሔር ኣምላኽ ረድኤትካ እዩ ዝዓብሶ ዘይብሉ እሞ ረድኤትካ ኣብቲ ሃገር ይፍሰስ። ቅዱስ እግዚኣብሔር ኣምላኽና ልብቶም ዝጨከኑ መንፈሳውያንን ስጋውያንን መራሕቲ ከተራህርህ ንልምነካ ኣለና። እግዚኣብሔር ኣምላኽና ነብሶም ክድሕኑ ንህዝቦም ድማ እግዚኣብሔር ኣምላኽና ናባኻ ክቐርቡ ልቦም ክትንክፍ፣ ልቢ ንጉስ ኣብ ቅድሚኻ ከም ወሓዚ ማይ እሞ ልቦም ኣቕንዕ። ንዓለም ምልእታ ኢድካ ምሕረት ዘርግሓላ። ስለ ኩሉ ተመስገን። ኣብ ሰማያት ትነብር ኣቦና ንዓለም ንጽውዓካ ኣለና። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ብፅዕቲ ደስ ይበልኪ፣ ሓጢኣትና ንኽሓድገልና ንክቡር ወድኪ ክርስቶስ ምእንታና ምሕረት ለምንልና። ኣሜን። ጎይታናን መድሓኒናን ኢየሱስ ክርስቶስ ካህን ሊቀ ካህናት መስተስርያ ሓጢኣት ድምሰስ ኣበሳ ወዲ ንብሩኽ ኣቦታተይ ካህናትን ዲያቆናትን ሰብኡትን ኣንስትን ኣረገውትን ህፃናትን ሓጢኣት ብዝገበርኩም ዝሓለፈ ይምሓርኩም፣ ብዝመጽእ ከይሃልኹም ብኣፈ መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። እግዚኦ መሓረና ክርስቶስ በል 12 ግዜ ማለት እዩ። ዝሓለፈ ይምሓርኩም፣ ብዝመጽእ ከይሃልኹም ብኣፈ መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። ምእንተ እግዝእትነ ማርያም መሓረና ክርስቶስ በል 12 ግዜ። ናይ እግዚኣብሔር ኣብ ፍቕሪ፣ ናይ እግዚኣብሔር ወልድ ጸጋ፣ ናይ እግዚኣብሔር መንፈስ ቅዱስ ሕብረት ምስ ኩልኻትኩም ይኹን። ኣሜን። ሰላም ሕደሩ። ሰላም ኣምላኽ ምስ ኩልና ይኹን። ሰላም ቀኒ። ኣሜን። The only reason, okay, so I had to put it on speaker, but that was like, they couldn't hear, huh? We need to have a meeting. ሰምዓና እኒና ደሊና።